በስመ አብ ወወልድ ወመንፈስ ቅዱስ ፕሮግራምና ጀምረናል። ሃሌሉያ ሃሌሉያ ሰላም መስከረካና ሃሌሉያ ለሞን ስንት ተርፈናልና ሃሌሉያ ሃሌሉያ ጌታ ተመስገን። ስንታይ ብለና ካብ መንፈስካ ናበይ ክኸይድ
كاب قصقاس نابي كهدم إيه نسماي أنت ديب كون نسخة أقول لها متسفين أبسيول أنت تصفو إنه أويخا أغنى فوق حتى أنت وصدكو أو وسم بحر أنت تغمضكو أبوها إيد كات مرحني يا مانيتي إيد كون كتحزني هاليلويا هاليلويا سامي يسوع عبد دخلنا يا بطل تبي كتفناني هاليلويا هاليلويا تدمانك ساميرك زمرنا
مسكناتك تجبكوها دقاقي مني كبر زبلكا كبر لندي سيتجبكوها دقاقي مني كبر زبلكا دقاسي لندي سيتجبكوها دقاقي مني دقاسي لكا تزمتوا كبر الليل تعلمتوا كبر الليل تزمركوا كبر الليل تشمشكوا كبر الليل تزيلكوا كبر الليل نخبر خايف الليل تزمركوا كبر الليل تعلقوا كبر الليل تمساساني سنين القمر زود داري سنين القمر تمساساني سنين القمر زود داري سنين القمر الله يسوس كبلي الله يسوس كبلي الله يسوس كبلي الله يسوس كبلي
ሃሌሉያ እግዚአብሔር ይመስገን ኢየሱስ ክርስቶስ ትማልሎምን ዘለዓለም ሕያው እዩ ኢየሱስ ክርስቶስ ትማልሎምን ዘለዓለም ሕያው እዩ ኢየሱስ ክርስቶስ ትማልሎምን ዘለዓለም ሕያው እዩ አዳኝ ኢየሱስ ገናናው የእጄን ሰንሰለት በጠሰው እኔም ልስገድለት ልቀኝለት ተመስገን ልበለው ሃሌሉያ ኢየሱስ መድኃኒይ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ካብ ዘለዓለም ንዘለዓለም ሕያው እዩ ካብ ዘለዓለም ንዘለዓለም ነጊሱ ዝነብር ጎይታ እዩ ኣብ ዘበናት ኩሉ ጎይትነቱ ዘይቅየር ኣብ ዘበናት ኩሉ ንግስንኡ ዘይገሃስ ዘለዓለማውን ጻድቕን ዝኾነ ጎይታ ንዘለዓለም ይኽበር ሃሌሉያ አዳኜ ኢየሱስ ገናናው እጄን ሰንሰለት በጠሰው ተመስገን ልቀኝለት ከሞት ልስገድለት ይሄም አነሰበት አዳኜ ኢየሱስ ገናናው እጄን ሰንሰለት በጠሰው ተመስገን ልበል ልቀኝለት ከቁስሉ ልስገድለት ይሄም አነሰበት የሞት ቀንበር ከቦኝ የዓመፅ ፈሳሽ ውጦ ሲኦል አፉን ከፍቶ በአጥንቴ አስቀርቶ ስሞታ ነገርኩት አምላኬ ሳልሰለች እግዚአብሔር ተቆጣ ምድር ተናወጠች አዳኜ ኢየሱስ ገናናው እጄን ሰንሰለት በጠሰው ተመስገን ልስገድለት ይህም አነሰበት ዛሬማ ሰው ሆኜ እስገትራለሁ በኮረብታ ቆሜ ምስጋናን ሰዋለሁ ጽኑ እግር ለሰጠኝ የማይንሸራተት የናዝሬቱ ኢየሱስ እጥፍ ልስገድለት አዳኜ ኢየሱስ ገናናው እጄን ሰንሰለት በጠሰው ተመስገን ልበል ልስገድለት ከእግሩ ስር ልስገድለት ይህም አነሰበት አዳኜ ኢየሱስ
ገናናው የእጄን ሰንሰለት በጠሰው ተመስገን ልበል ልቀኝለት ከእግሩ ስር ልውደቅ ይስገርለት ይሄም አነሰበት የሞት ቀንበር ከቦኝ የዓመፅ ፈሳሽ ውጦኝ ሲኦል አፉን ከፍቶ አጥንት ያስቀርቶ ኦሆይ ስሞታ ነገርኩት ለአምላኬ ሳልሰለች እግዚአብሔር ተቆጣ ምድር ተናወጠች አዳኜ ኢየሱስ ገናናው እጄን ሰንሰለት በጠሰው ተመስገን ልበል ልቀኝለት እግሩ ስር ልውደቅ ይስገርለት የማነሰበት ዛሬማ ሰው ሆኜ ቀስ እገትራለሁ በኮረብታ ቆሜ ምስጋናን ሰዋለሁ ጽኑ እግር ለሰጠኝ ለማይንሸራተት ለናዝሬቱ ኢየሱስ እጥፍ ልስገድለት አዳኜ ኢየሱስ ገናናው እጄን ሰንሰለት በጠሰው መስገን ልበል ልቀኝለት እግሩ ስር ልውደቅ ልስገርለት የማነሰበት ልስገርለት የማነሰበት ልስገድለት የማነሰበት ልስገድለት የማነሰበት ልስገድለት የማነሰበት ሃሌሉያ ራስ ካፕራላጃ ዳናማንታራ ለማሳሪያ ሜክሮቫሳክላ ጂንታል ማሳባዳና ማንታዲያ ኦ የናዝሬቱ ኢየሱስ ክብርን ምስጋናን ውዳሰን አምልኾን ይግባእካ ካብ ዘለዓለም ንዘለዓለም ዝመስለካ የለን ዝወዳደረካ የለን ክብርን ምስጋናን ውዳሰን አምልኾን ክትቅበል ዝግባእካ ናይ ነገስታት ንጉስ ናይ ጎይቶት ጎይታ ነኽብረካ ኣለና ምስጋና ንህበካ ኣለና ውዳሴ ንህበካ ኣለና አምልኾ ንህበካ ኣለና ኣብዚ ቦታ እዚ ብመንፈስን ብኃይልን ክበር ቃልካ መንፈስ ቅዱስ ኃይሊ ይገለጽ ክፉአት መናፍስቲ ይጨረጉ ናይ ጽልማት ኃይሊ ይበተን ክብርን ምስጋናን ውዳሰን ንዓኻ ይኹን ጥቕሙ ንህዝብኻ ክብሪ ንዓኻ ኢየሱስ ክርስቶስ ካብ ዘለዓለም ንዘለዓለም ክበር አሜን አሜን ኢየሱስ ክርስቶስ ትማልን ሎምን ንዘለዓለም ሕያው አይልወጥን ኣብዚ ኾነ ኩነታት ኢየሱስ ክርስቶስ እዩ አብርሃም ክርስቶስ እዩ ኣብ ጸልማቱን ክርስቶስ እዩ ሃሌሉያ እቲ ናይ ብርሃናት አቦ እቲ ናይ ብርሃናት ጎይታ ዝኾነ ኢየሱስ ክርስቶስ ምሳና እዩ ሃሌሉያ ብመንፈሱ ምሳና ኣሎ ብጸጉኡ ምሳና ኣሎ ከም ተስፋ ቃሉ ምሳና ኣሎ እግዚአብሔር ይመስገን ሎም ምሸት ካብ ቃል አምላኽ ከም መጽሐፍ ቅዱስ ካብ ትንቢተ ኤርምያስ ምዕራፍ 718 ሶሪ ዶቃ ኤርምያስ 700 ገጽ 718 ምዕራፍ 3 ዘሎ ካብቲ ክፍሊ እግዚአብሔር መንፈስ ቅዱስ ኣብ ልበይ ከም ዝቀመጦ ዝዛረበ እግዚአብሔር ይመስገን መጽሐፍ ቅዱስ ናይ ህይወትና ብርሃን እዩ ንህይወትና ሓባሪ ኮኸብ እዩ
ስለዚህ ካብ መጽሓፍ ቅዱስ ብዙሕ ነገር ኢና ንመሃር መጽሓፍ ቅዱስ ብዛዕባ ህይወት ብዛዕባ ሞት ብዛዕባ ትንሳኤ ብዛዕባ ጽድቂ ብዛዕባ ፍርዲ ብዛዕባ ዘለዓለማዊ ኩነኔ ዝሓዘ መጽሓፍ እዩ መጽሓፍ ቅዱስ ሙሉእ ዝኾነ ሰማያዊ ምግላጽ እዩ ስለዚህ ሙሉእ ዝኾነ ፍልጠት ዝሓዘ እዚ መጽሓፍ ጥራይ እዩ ካብ ትንቢት ፍርቂ ተመቂሉ ይግለጽ መጽሓፍ ቅዱስ ግን ሙሉእ ምግላጽ እዩ ዘለዎ ስለዚህ ካብቲ ትንቢት ቃል ዝጸንዐ ሕያው ቃል ኣለና ማለት እዩ እግዚአብሔር ይመስገን ስለዚህ ሐዋርያ ጴጥሮስ ክዛረብ ከሎ ቅዱሳን ነቢያት መንፈስ ቅዱስ ተመሪሖም ተዛሪቦም ትንቢት ከቶ ብሰብ ፍቃድ ኣይመጽን ቅዱሳን ነቢያት መንፈስ ቅዱስ ተመሪሖም ተዛሪቦም ወይ ዝብል ስለዚህ መጽሐፍ ቅዱስ መንፈስ ቅዱስ መሪሕነት ዝተጻሓፈ መጽሐፍ እዩ ማለት እዩ መንፈስ ቅዱስ መሪሕነት ዝተጻሓፈ መጽሐፍ ድማ ናይ አምላኽ ልቢ ናይ አምላኽ ሓሳብ ዝተቐመጠሉ እዩ ማለት እዩ እግዚአብሔር ይመስገን ክብርና አምላኽ ይኹን ስለዚህ መጽሐፍ ቅዱስና ክሪኢ ከለና ብዛዕባ ነብዩ ኤርምያስ ኩላትና ንፈልጥ ኢና ትንቢተ ኤርምያስን ዶቃ ኤርምያስን አንቢብናዮ ኢና ኣብ ህይወት ዘመንና ኩሉ ነንብቦ መጽሐፍ እዩ ኤርምያስ ከመይ ከም ዝተጸውዐ ነብዩ ኤርምያስ ኣብ መጽሐፍ ቅዱስ ካብ ምዕራፍ 1 ጀሚርና ትንቢተ ኤርምያስ ታሪኩ ክንሪኦ ንኽእል ኢና ኤርምያስ ተጸውዓሉ ግዜ እንታይ ዓይነት ግዜ ከም ዝነበረ እንታይ ዓይነት መልእኽቲ ድማ ካብ አምላኽ ከም ዝተቀበለ ኣብ እስራኤል እንታይ ዓይነት ነገር ከም ዝመጽእ ናብ አምላኽ ተዘይተመሊሶም እንታይ ዓይነት ነገር ከም ዝፈሶም ኤርምያስ ደጋጊሙ ንህዝበ እስራኤል ጥራይ ዘይኮነስ ንካህናትን ንነቢያትን ንነገስታትን ተዛሪቡ እዩ ንሰለስተ ፓርት ህዝብሎ ካህናት አለው ነቢያት አለው ነገስታት አለው ቤተ መንግስቲ ሹማምንትታት አለው ንዓታቶም መልእኽቲ ነይርዎ ካብ አምላኽ ዝተቀበሎ መልእኽቲ ኤርምያስ 40 ዓመት እዩ ትንቢት ተዛሪቡ 40 ዓመት ኤርምያስ ትንቢት ተዛሪቡ ዝተመለሰ ሰብ ኣይነበረን ክልተ ሰባት ግን ምስ ኤርምያስ ምስትና አምላኽ ሓሳብ ዝተሓባበሩ ሰባት ነይሮም ትንቢት ኤርምያስ ምዕራፍ 45 እቲ ሓደ ካብ ኣፍ ኤርምያስ ዝጽሕፍ ዝነበረ ባሮክ ዝተባሃለ ሰብ እዩ እቲ ሓደ ድማ ኢትዮጵያዊ አቢሜሌክ ዝተባሃለ ሰብ ኤርምያስ ኣብ ጉድጓድ ምስ ተደርበየ ካብ ጉድጓድ ብናይ ቤተ መቅደስ አረጊት መጋረጃታት ጎቲቱ ዘውጾ እዩ እዞም ክልተ ሰባት ጥራይ ምስትና አምላኽ ሓሳብ ተሰማሚዖም ካብቲ ህዝቡ ሁሉ ዝነበሩ ሰባት እዚኣቶም እዮም ኤርምያስ እቲ አምላኽ ከምጾ ዝበለ ነገራት ነቲ ህዝቢ ይነግር ነይሩ ግን ኣብቲ ህዝቢ ተቀባልነት ኣይነበሮን ንምንታይ ፖለቲክስ ስለ ዝኾነ ማለት እዩ ናይ ባቢሎን ንጉስ ናቡከደነጾር ክመጽኡ ንኢየሩሳሌምን ንይሁዳን ከፍረሳዮ ክብል ከሎ ፖለቲሻን ዝብልዎ ነገር ኣሎ እንታይኦም ዝብሉ ተገዚኡ ክኸውን ይኽእል እዩ ብመን ብባቢሎናውያን ኤርምያስ ግን ብባቢሎናውያን ኣይተገዘን ኤርምያስ አናቶታዊ ኤርምያስ አቡኡ ካህኒው ወዲ ካህኒው ኤርምያስ ተገዘአ ሰብ ዘይኮነስ እግዚአብሔር ብንእስነቱ ንህዝበ እስራኤል መልእኽቲ ክዛረብ ዝጸውዖ ሰብ ነይሩ ናይ ሰብ አረኣያ ከምዚዩ እግዚአብሔር ናይ ባቢሎን ንጉስ ናቡከደነጾር ከም ዝመጽእ እንደገና ድማ ናይ ባቢሎን ንጉስ ናቡከደነጾር መጽኡ ነቲ ቤተ መቅደስ ከም ዘፍርሶ ኣብቲ ቤተ መቅደስ ውሽጢ ዝነበረ ንብረታት ኩሉ ሒዝዎ ከም ዝኸይድ ደጊሙ ደጋጊሙ ብኤርምያስ ይዛረብ ነይሩ ኤርምያስ መልእኽቱ እዚ ነይሩ ስለዚህ ንባቢሎን ንጉስ ናቡከደነጾር ተገዝኡ ንባቢሎን ንጉስ ናቡከደነጾር ዘይግዛእ ህዝብን መንግስትን ክጠፍኡ ኢሉ እግዚአብሔር ብነቢዩ ብኤርምያስ አፍ አውጁ ነይሩ
እቲ ኣዋጅ ግን ኣይተረፈን ኤርምያስ ተጎሳቂሉ እዩ ተደርቢኡ እዩ ብዙሕ ፍዳን መከራን ፀጊቡ እዩ ኮይኑ ግን ኤርምያስ እታ ፍቃድ ኣምላኽ ሒዙ ይኸይድ ነይሩ ኤርምያስ ትንቢተ ኤርምያስ ምዕራፍ 16 አንብቦ ትንቢተ ኤርምያስ ምዕራፍ 16 ኤርምያስ እንታይ ዓይነት ፀበባ ከም ዝበዝሖ እንታይ ዓይነት ግፍዕን መከራን ከም ዝወረዶ ኤርምያስ ደጋጊሙ ተዛሪቡ እዩ ኮይኑ ግን ሓደ ክሪኦ ዝግባአና እግዚአብሔር ንኤርምያስ ዝበሎ ሓደ ነገር እንታይ ኢሉ ተዛሪቦ ኣይትፍራህ እንታይ ትበል ኣይትፍራህ እግዚአብሔር ዝተዛረቦ ኣይትፍራህ ኢሉ እዩ ኣብ መጽሓፍ ቅዱስ ክሪኢ ከለና ዳርጋ 400 ዝኸውን ጥቅስታት ኣሎ እንታይ ዝብል ኣይትፍራህ ኤርምያስ ኣብ ዘገልገለሉ ግዜ ኣብ ዝተዛረበሉ ዝነበረ ግዜ ብጣዕሚ ክፉእ ግዜ እዩ ነይሩ ናይ ጸልማት ግዜ እዩ ነይሩ ከቢድ ጸልማት ነይሩ ኣብ ጸልማት ዘብርህ ብርሃን ዝነበረ ኤርምያስ ጥራይ ነይሩ ነቲ ሓቅና ኣምላኽ ሒዙ ደው ዝበለ 40 ዓመት ሙሉ ኤርምያስ እዩ ኤርምያስ መልእኽቲ እግዚአብሔር ተሰኪሙ ኣብ ህዝቢ ኣምላኽ ማእኸል እንዳተደፈአ የገልግል እንዳጠመየ የገልግል እንዳተደርበየ የገልግል ዓሳው እንዳተባሃለ የገልግል ኤርምያስ እዚ ነይሩ ናይ ኤርምያስ ጻዊት እግዚአብሔር ዝተዛረቦ በረኸት ይኹን መርገም ኣይተርፍን እቲ መርገም ከመይ ይተርፍ ተይልና ሰብ ናብ ኣምላኽ ተተመሊሱ ጥራይ ናብ ኣምላኽ ሰብ ተዘይ ተመሊሱ ሓለዋ ኣምላኽ ይለዓል ማለት እዩ ሰብ ንጸላኢኡ ተሓሊፉ ይወሃብ እዚና ኤርምያስ መእተው ብዛዕባ ኤርምያስ እዚ ተይልና ኤርምያስ ዶቃ ኤርምያስ ንምንታይ ከም ዝበኸየ ንምንታይ ከም ዝኣወየ ኣብ ምዕራፍ 14-15 ትንቢተ ኤርምያስ ሄድኩም ራእይዎ ደናግሎም ከመይ ከም ዝተነወራ ሽማግለታቶም ጭሕሞም ከመይ ከም ዝተነፀየ እቶም ጽቡቃት መሳፍንቲ ብጥሜት ከመይ ከም ዝሓረሩ ኤርምያስ ሓደ ነገር ተዛሪቡ ብጥሜት ካብ ዝሞቱስ ብሰይፍ ዝሞቱ ይዕሹ ትኽክል ከም ሰብ ክትሓስቡ ከለኹ ጥሜት ኣብ ነብስኻ ዘሎ ስብሒ ይበልዕ ድሕሪ 40 መዓልቲ ድማ ማስልካ እንዳበልዐ እዩ ዝቐትለካ እሱ እዩ ብጥሜት ተወዲኦም ንምንታይ እግዚአብሔር 40 ዓመት ዕድል ሂብዎም እቲ ዕድል ኣይተጠቀሙሉን ስለዚ ኤርምያስ ናይ እስራኤል ደነጋግል ኣብ ደገ ተደርብየን ናይ እስራኤል ሹማምንቲ ብሰንሰለት ተኣሲሮም ከይዶም ኢሉ ይበክ ነይሩ እታ ዝተወለደላ መዓልቲ ይረግማ ነይሩ ካብቲ ዝሪኦ ዝነበረ ዘስካክህ ኩነታት ካብቲ ዝሪኦ ዝነበረ ክፍዕታት ዝተለዓለ ኤርምያስ ይበክ ነይሩ እግዚአብሔር ይዛረብ እዩ ኣብ ዘበናት ኩሉ እግዚአብሔር ይዛረብ እዩ ሰሚዑ ንዝምለስ ህይወትን በረኸትን ኣሎ ሰሚዑ ንዘይምለስ ግን ሓለዋ ኣምላኽ ፍርዲ ኣምላኽ ማለት ሓለዋ ኣምላኽ ይለዓል ማለት እዩ ሓጹር ይንቀል ማለት እዩ ኢየሩሳሌም ከምዚ ኢልዋ ነይሩ ኣብ ትንቢተ ዘካርያስ ንኢየሩሳሌም ኢሉ ጎይታ ሰራዊት ኣብ ውሽጣ ክብሪ ኣብ ዙርያኣ ድማ ናይ ሓዊ ቀፅሪ ክኾና እየ እግዚአብሔር ኣብ ኢየሩሳሌም ኣብ ውሽጣ ክብሪ ኮይኑ ስለ ዝተቐመጠ ክደፍራ ዝኽእል ኣይነበረን ሓያላት ነገስታት ተኾኑ ዋላ ክደፍርዋ ኣይከኣሉ ዙርያ ድማ ብሓዊ ተቐፂሩ እዩ መለኮታዊ ሓዊ እዚ መለኮታዊ ቀፅሪ ምስ ተለዓለ ግን መንደቕና ኢየሩሳሌም ደው ከብሎም ኣይክእልን ርኢናዮ ተኾይና ነቢዩ ኤልሳ
ሶርያውያን ምስ መጹ ምስኡ ዝነበረ ሰብ ወዮ ጎይታይ ጠፋኣና ክብሎ ከሎ እግዚአብሔር ዓይኑ ክፈተሉ ዓይኑ ምስ ከፈተሉ ብሓዊ ዝተመልአ ሰረገላ ዙርያኦም ተኸቢቡ ነይሩ ብዓይኒ ዘይረአ መለኮታዊ ሓለዋ ኣሎ ማለት እዩ እግዚአብሔር መለኮታዊ ሓለውኡ ሰሚዖም ኣብ ዝምለሱ እዩ እስራኤል ሰሚዓ ኣይተመለሰት ስለዚ ግፍዕን ኣደራዕን መከራን ወሪድዋ ስለዚ ኤርምያስ ዶቃ ኤርምያስ ክዛረብ ከሎ ምዕራፍ 3 ከምዚ ኢሉ ምዕራፍ 3 ቁጥሪ 20 ነፍሰይ ከይቋረፀት ትዝክሮ ኣላ መንፈሰይ ከዓ ኣብ ውሽጠይ ተደቆሰ መንፈሰይ ኣብ ውሽጠይ ተደቆሰ ነፍሰይ ከይቋረፀት ትዝክሮላ መንፈሰይ ከዓ ኣብ ውሽጠይ ተደቆሰ ብልበይ ምሕረት እግዚአብሔር ክሓስብ ከለኹ ተስፋ እገብር ኣብዚ ሁሉ ፀበባን ኣብዚ ሁሉ ጭንቅን ምሕረት እግዚአብሔር ተስፋ ክገብር ከሎ ይሕጎስ ኣብቲ ዝሓለፈ ጥፍኣት ኣብቲ ዝሓለፈ ጸልማት ተስፋ እግዚአብሔር ክሓስብ ከሎ ምሕረት እግዚአብሔር ክሓስብ ከሎ ይሕጎስ እግዚአብሔር ምሕረቱ ዓብዩ እግዚአብሔር ንዘለዓለም ኣይቁጣዕን እዩ ሊሚት ኣለዎ ገደብ ኣለዎ ኤርምያስ እዚዩ ዝብለና ዘለዓለማዊ ምሕረቱ ኣይውዳእን እሞ ጥራዝ ዘይጠፋኣናስ ሳላ ፍቕሪ እግዚአብሔር እቲ ዘለዓለማዊ ምሕረቱስ ኣይውዳእን እዩ ጥራዝ ዘይጠፋኣናስ ብዛዕባት ዘለዓለማዊ ምሕረቱ ኢና እምበር እንታይ ምኾንና ነርና ምፀነትና ነርና ምፀነትና ነርና ባቢሎናውያን ማለት ርህራሄ ዘይብሎም እዮም ነይሮም እግዚአብሔር ግን ምሕረቱ ስለ ዝበዝሓልናስ ንዘርኢ ተሪፍና ኣለና ምሕረቱ ስለ ዝበዝሕስ ኣለና ምሕረት እግዚአብሔር ዘለዓለማዊ እዩ ኣይውዳእን እዩ ምሕረት እግዚአብሔር ክዝክር ከሎ ነቲ ዝተረፈ ሪኡ ልቡ ይሕጎስ እግዚአብሔር ይመስገን ኤርምያስ ብቶም ዝጠፍኡ ክሓዝን ከሎ ብቶም ዝተረፉ ድማ ይሕጎስ ነይሩ ምሕረት እግዚአብሔር እንዳሓሰበ እቶም ዝተረፉ በዓል ነቢዩ ዳንኤል ንምርኮ ዝኸዱ ዝተረፉ እዮም በዓል ዘሩባቤል ዝተረፉ እዮም በዓል እዝራ ዝተረፉ እዮም እግዚአብሔር ብምሕረቱ ካብ ሓዊ ዘውፆም ማለት እዩ እግዚአብሔር ይመስገን ጥራዝ ዘይጠፋኣናስ ሳላ ፍቅሪ እግዚአብሔር እዩ ኣብ ፀፅባሕ ሓዲሽ እዩ እሙን ምዃኑ ዓብዩ ግደይ እግዚአብሔር እዩ ተስፋይ ከዓ ኣብኡ ኣንብር ኣለኹ ግደይ ኢሉ ግደይስ ናተይ ግደይ ናተይ ዕጫስ እግዚአብሔር እዩ ተስፋይ ድማ ኣብኡ የንብር ኣለኹ ኤርምያስ ኣብ ህይወቱ ግዲኡን ተስፍኡን እግዚአብሔር ነይሩ እግዚአብሔር ምስኡ ስለ ዝነበረ ንእግዚአብሔር ድማ ተስፋ ይገብር ስለ ዝነበረ ንእግዚአብሔር ምሕረት ኣብ ልዕሊኡ ፈሲሱ እግዚአብሔር ኣብ እግዚአብሔር ምሕረት ኤርምያስ ይነብር ስለ ዝነበረ ናይ ባቢሎን ንጉስ ናቡከደነጾር
جنرال نابو زردان استبهال مسمته انتايلو إرمياس يلو السخا حبيت ما أسرت يوتشو إرمياس السخا تعي سموهن كيف اللتي تدليخا أبي يروسالم تقمت تدليخا دما أب بابلون تقمت زي انتايو محرت እግዚአብሔር እዚ ዕድል እዚ ኣብቲ ፀበባ እዋን ዝረኸቦ ነቢዩ ኤርምያስ ጥራይ እዚ ዕድል እዚ ምሕረት እዚ ዝረኸበ ካብ መን ዝተለዓለ እዩ ተስፍኡ እምንትኡ እግዚአብሔር ስለ ዝገበረ እዩ ተስፍኡን እምንትኡን እግዚአብሔር ዝገበረ ሰብ ምስጉን እዩ ተስፍኡን እምንትኡን ኣብ እግዚአብሔር ዝገበረ ሰብ ኣብ ጨልማት ጊዜ ብርሃን ይርኢ ኣብ ክፉ ጊዜ ራህዋ ይርኢ ኣብ ሞት ህይወት ይርኢ ንእግዚአብሔር ተስፋ ዝገበረ ሰብ ኣብ እግዚአብሔር ተስፋ ምግባር ክንደይ ሰናይ እዩ መጽሐፍ ቅዱስ ክዛረብ ከሎ ኣብ መዝሙረ ዳዊት ኣብ ነገስታት ተስፋ ካብ ምግባር ኣብ እግዚአብሔር ምውካል يحيش عبدك سبات كموكات عبد زيابير تصفى مقبار يبلت زيابير تصفو زي تألم أملاخي زيابير تصفو زي عطف أملاخي زيابير زل عالماون صادقا أملاخي زيابير يمسكن عبد زيابير تصفى زيقبر سب عفرني بتصلمات كعلف غيليو እግዚአብሔር ብርሃኑ ይኸውን بتصبابا كعلف غيليو እግዚአብሔር راوا ከምጸልዩ ኣብ እግዚአብሔር ዝውከል ኣብ እግዚአብሔር ተስፋ ዝገብር ሰብ እሱ ብፁዕ ግዳይ እግዚአብሔር እዩ ተስፋይ ከዓ ኣብኡ ኣነብራለሁ እግዚአብሔር ንቶም እምነቶም ኣብኡ ዝገብሩን ንቶም ዝደልይዎን ሰናይ እግዚአብሔር ሰናይ አምላኽ እዩ እግዚአብሔር ንቶም እምነቶም ኣብኡ ዝገብሩን ንቶም ዝደልይዎ ሰናይ እዩ ኣብ እግዚአብሔር እምንትኡ ዝገበረ ሰብን ንዑ ዝደልይዎን ሰባት እግዚአብሔር ሰናይ እዩ እግዚአብሔር ሰናይ ነገር እዩ ዘለዎ ኣብ እግዚአብሔር ዝተወከለ እምንትኡ ኣብ እግዚአብሔር ዝገበረ ኣብ እግዚአብሔር ዝተወከለ ሰብ ካብ እግዚአብሔር ሰናይ ዝረክብ እሱ ሰናይ አምላኽ እዩ አቡ ክፉእ ነገር የለን እግዚአብሔር ሰናይ እዩ ካብ ዘለዓለም ንዘለዓለም ሰናይ እዩ እምንቶ ኣብ እግዚአብሔር ዝገበረ ሰብ አቤት ብሩህ እዩ ዝተባረኸ እዩ እግዚአብሔር ብሩህ አምላኽ እዩ ክብርና አምላኽ ይሁን እግዚአብሔር ንቶም እምነቶም ኣብኡ ዝገብሩን ንቶም ዝደልይዎን ሰናይ እዩ እግዚአብሔር ከድሕነካ ተስፋ ምግባርን ብህድኣት ምጽባይን ሰናይ እግዚአብሔር ከድሕነካ ብህድኣት ምጽባይ ሰናይ እግዚአብሔር ዘድሕን አምላኽ እዩ እግዚአብሔር ዘድሕን አምላኽ እዩ ኣብ እግዚአብሔር ተስፋ ምግባር ኣብ እግዚአብሔር ምውካል እግዚአብሔር የድሕን እዩ እግዚአብሔር ዘድሕን አምላኽ እዩ ኣብኡ ተስፋ ዝገብር ሰብ ኣብኡ ዝውከል ሰብ ይድሕን እዩ ድሕነት ኣለዎ ኣመን ኣብ ጎይታ ሰራዊት ሃሌሉያ እሱ ሰናይ አምላኽ እዩ ክብሪ ንጎይታ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣብኡ ዝውከል ሰብ ትውክልቱ ኣብ እግዚአብሔር ዝገብር ሰብ እምነቱን ተስፉን ኣብ እግዚአብሔር ዝገብር ሰብ እሱ ኣብ እግዚአብሔር ድሕነት ኣለዎ ካብ እግዚአብሔር በረኸት ኣለዎ ካብ እግዚአብሔር ሓለዋ ኣለዎ ካብ እግዚአብሔር ፈውስ ኣለዎ ካብ እግዚአብሔር ሰላም ኣለዎ ካብ እግዚአብሔር ሓጎስ ኣለዎ ተስፋ ዝገብር ኣመን ኣብ ኣምላኹ ዝውከል ሰብ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ
እግዚአብሔር هو ቁጥር 27 ንሰብኣይ ብንእስነቱ ኣርዑት ትዕግስት ምጻር ሰናዩ ንመን ንሰብኣይ ብንእስነቱ ኣርዑት ትዕግስት ምጻር ሰናዩ ኣብ እግዚአብሔር እሙንቱ ገይሩ ኣብ እግዚአብሔር ተስፋ ገይሩ ብትዕግስቲ ምጻር እንታዩ ሰናዩ ንምንታይ እግዚአብሔር ይመጽዩ እግዚአብሔር ጊዜ ቆጢሩ ስለዝመጽእ ኢየሱስ ክርስቶስ ተማልሎምን ንዘል ዓለም ሕያውዩ هو ጊዜ ቆጢሩ ይመጽዩ ኣይተርፍን ብትዕግስቲ ንስተጸበዩ እግዚአብሔር ኣይሕፍርን ኢየሱስ ክርስቶስ ተማልን ሎምን ንዘል ዓለም ሕያውዩ زعلف عمت كبابي شيكاغو خيدنا نيرنا شيكاغو خيدنا قدميو كنغلغل كلنا እግዚአብሔር ንሓንቲ ደም መልእኽቲ ተዛሪቦን ካልኣኽን ከይድ ከለና እግዚአብሔር ዝተዛረበን ሓደ ነገር እዩ ንነዊሕ ዓመታት ዝጸለኽሉ ጸሎት ተመሊሱ እዩ እዚዩ ካሊ ነገር የለን ዝርዝር ደብዳቤ የለን ተንሰበይቲ ክንምለስ ከለና ንሰላሳ ዓመት ዝጸለኽሉ ጸሎት እግዚአብሔር መልሱልኝ እግዚአብሔር ብትዕግስትን ዝጽበይዎ መልስ ኣለዎ እግዚአብሔር ይመስገን ሰብ ንሰላሳ ዓመት ይጽበይ ይጽልዩ እግዚአብሔር ድማ ይምልስዩ ዝምልስ አምላኽ እዩ ሃሌሉያ እግዚአብሔር ክመጽእ ከሎ ቤን ከም ዝመጽእ ኣይንፈልጥን ኢና እግዚአብሔር ግን መልስ ኣለዎ ሃሌሉያ እግዚአብሔር መልስ ኣለዎ እግዚአብሔር ኣብ እግዚአብሔር ምውካል ኣብ እግዚአብሔር ተስፋ ምግባር ኣብ እግዚአብሔር ምጽናዕ እግዚአብሔር ዋጋ ይኸፍል እዩ ሃሌሉያ መልስ ኣለዎ ንሰብኣይ ብንእስነቱ ኣርዑት ትዕግስቲ ምጻር ሰናዩ እግዚአብሔር አሰኪሙ ወይሞ ትሚሉ በይኑ ይቀመጥ ገና ኸኣ ተስፋ ይህሉ ወይሞ ርእሱ አድኒኑ ይተአዘዝ ንዝወቅ መልትሑ ይመልሰሉ ጸርፍውን ይጽገባል ኤርምያስ ጸጊቡ ይጸርፊ ተጸፊዑ እዩ ግን እግዚአብሔር ስለተሰከሞ ኣብ ቅድሚ እግዚአብሔር ጠጠው ኢሉ እግዚአብሔር ንኤርምያስ መልሱሉ መልሲ ይቦ ኤርምያስ ዳርጋ 81 82 ከባቢ ዕድመ ይሞይቱ ኣብ ግብጺ ምስ እስራኤላውያን ሂዞሞ ንግብጽ ወሪዶም ኣብ ግብጺ ይሞይቱ ብዙ ሁሉ ሞት ሓሊፉ ብኽቡር ሽምግልና ኸይዱ እግዚአብሔር ኣብ ሞት ማእኸል ህይወት ዘንብር እዚዩ እቲ ምስጢር ጸጊቡ እዩ ጽፊዕት ጸጊቡ እዩ ጸርፊ ጸጊቡ እዩ ኣብ ጉድጓድ ተደርቢዩ ተገዚዩ ብባቢሎን ንጉሥ ተባሂሉ እዩ ዘይተባሃሎ ነገር የለን ግንስ እግዚአብሔር ምስ እዩ ክዋግኡኻዮም ኣይስዕሩኻን ከድሕነካ ኣነ ምሳኻየ ነዚ ህዝብ እዚ ከም ዝተመሰገ ቅጽሮ ክገብረካ እየ ኣይትፍራሕ ኢሉ መን እግዚአብሔር በኤርምያስ ጠጠው ኢሉ ተዋጊዩ ብሓደ ሰብ እግዚአብሔር እግዚአብሔር እዩ ኣብ እግዚአብሔር ተስፋ ዝገብር ሰብ ኣብ እግዚአብሔር ተስፋ ገይሩ ከም ፍቓድ አምላኽ መከራ ዝጸግብ ሰብ እግዚአብሔር መልስ ኣለዎ ከም ፍቓድ አምላኽ ዝተቐበሎ መከራ ንዑ ህይወት ኮይኑሉ ከመይ እግዚአብሔር ንዘለዓለም ኣይትርቢዩ ከመይ እግዚአብሔር ንዘለዓለም እንታይ ይብልን ኣይድርቢን ዝድርቢ አምላኽ ኣይኮነን
نزل عالم እግዚአብሔር አይድርቢኒው ዝድርቢ አምላኽ አይኮነን አምላኽ አይድርቢኒው አምላኽ ነቶም ዝተደርበዩ የልዕል አምላኽ ነቶም ዝወደቁ የልዕል አምላኽ ነቶም ተስፋ ዘይብሎም ተስፋ መሊኡ ዓፍ የብሎም እግዚአብሔር ይመስገን ነቶም ተስፋ ዘይብሎም ዓቅም የብሎምን ዝበሃሉ እግዚአብሔር ኢዶም ሒዙ የልዕሎም ሃሌሉያ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ክርስቶስ ነቶም ዝተደርበዩ የልዕሎም እዩ ነቶም ዝተደርበዩ ሓጻጺቡ እንደገና ብኽብሪ ጠጣው የብሎም እዩ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ኢየሱስ ጐይታ እዩ እሱን ዘለዓለም አይድርቢን ነቶም ዝተደርበዩ የልዕል ነቶም ዝተደርበዩ የተንስኦም ሃሌሉያ ሰብ ዝረስዖም ሲስተም ዝደርበዮም እግዚአብሔር ኣነ ኣለኹ ንዓ ኣነ ኣለኹኻ ንዓ ኣነ ኣለኹኻ ምሳይ ንዓ ኣብ ጎነይ ኩን ኣብ መንግስተይ እተው ክዳን ተኸደን ኢሉ ጽሩይ ክዳን ዝኸድን ጸጋ መንፈሱ ዘልብስ እግዚአብሔር ሃሌሉያ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እሱ ዘለዓለማውን ጻድቅን ዝኾነ ኣምላኽ እዩ ሃሌሉያ ንእግዚአብሔር ኢሉ ንጐይታ ኢሉ ዝተደርበየ ሰብ ኣይረኣኹም ብፍጹም ዓይነይ ሳይረአየትን ይገርመኒ ነይሩ ኣብ ማሕበርና ዝነበረ ንእሽተይ ቆልዓ ነይሩ ተምሃራይ ነይሩ ኣቡኡ ሞይቱ ኣዲኡ መምህር ነይራ እሳ ድማ ናይ ኣእምሮ ፀገም ኣጋጢምዋ እሱ ድማ ኣብ ኳየር ኣብ ዶማ ንእሽተይ ይዝምር ናተይ መወዳእታ ስንታይ እዩ ኩሉ ነገር ጸንሚቱ ግድ የብልካ ናትካ መወዳእታ ብርሃን እዩ እስኻ ጐይታ ኣለካ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ምስክርነት ይወፅእ ይኸይድ ምስ ቆልዑት የገልግል ይበል በቀዳማይ ኤክስትሬ ዶክትሬት ተመሪቄ ይሰርሐሉ ዶክተር ኮይነሉ ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ዶክተር ተስፋ ኢየሱስ ክርስቶስ ንዘገልገልዎ አይድርቢን ክነግረኩም ብፍጹም ከይመስለኩም መገድለዎ ሰብ የብላይን ንዝብል ንዝተደርበ ናይ ጽባሕ ተስፋ ዘሕስቦ ሰብ እግዚአብሔር ተስፋ ዝኸውን ኣምላኽ እዩ እግዚአብሔር ተስፋ ብርሃን ኮይኑ መገድኻ ዘርኢ ጐይታ እዩ ኣብ እግዚአብሔር ተስፋ ምግባር ክንደይ ሰናይ እዩ ትውክልቱ ኣብ እግዚአብሔር ዝገበረ ሰብ ብሩኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እቲ እንተጓየ እኳ እቲ ዘለዓለማዊ ምሕረቱ ዓብይ ስለ ዝኾነ ይርህርህ እግዚአብሔር እንተጓየ እኳ እቲ ዘለዓለማዊ ምሕረቱ ዓብይ ስለ ዝኾነ እንታይ ዝገብር ይርህርህ ሩህሩህ ኣምላኽ እዩ ሃሌሉያ ዝርህርህ ኣምላኽ እዩ እንተጓየ እኳ እቲ ዘለዓለማዊ ምሕረቱ እንታይ ይገብር ይርህርህ ንኤፍሬም ከምኡ ኢልዎ ኤፍሬም ኢልዎ ከም ዘይተገላበጠ ቅጫ ኮይኑኒ ግን ክሪኤካ ከለኹስ ከብደይ ይገላበጥ ውሽጠይ ይገላበጥ እንታይ ክገብረካ ከም ኣዳማዶ ክገብረካ ከም ሲዶናዶ ክገብረካ እንታይ ክገብረካ ክሪኤካ ከለኹስ ከብደይ ገላበጥ ኤፍሬም ኢልዎ ኣሕዛብ ጉልበቱ በሊዖሞ ኤፍሬም ናይ ንስነት
ጨርፈይ ተሰኪመ ኢሉ ክበኪ ራእኽዎ ኢሉ እግዚአብሔር ኤፍሬም እግዚአብሔር አሕዛብ ዓለም ጉልበቱ ዝበልዖ ኤፍሬም እግዚአብሔር እንደገና ብምሕረቱ ከብዱ ተገላቢጡ አልዕልዎ ርህራሄ አምላክ ንዘለዓለም ዝነብር እዩ ሃሌሉያ ምሕረት አምላክ ንዘለዓለም ዝነብር እዩ ሃሌሉያ ስለዚ እግዚአብሔር ይርህርህ እዩ ከብዱ ይገላበጥ እዩ ልቡ ይገላበጥ እዩ ብርህራሄ ዝተመልአ አምላክ እዩ ምሕረቱ ንዘለዓለም እዩ ሃሌሉያ ከምኦም ዘሚሮም ከምኦም ምሕረቱ ንዘለዓለም እዩ ንንጉስ አጋብ ባሕሪ ዘትረፈ ዓበይቲ ነገስታት ዝደርበ ንሱ እንታይ እዩ ምሕረቱ ንዘለዓለም እዩ ሃሌሉያ ምሕረቱ ኣብ ዝፈርሕዎን ኣብ ዘኽብርዎን ንዘለዓለም እዩ ዝነብር ሃሌሉያ ምሕረት እግዚአብሔር ዘለዓለማዊ እቲ ዘለዓለማዊ ምሕረት ዓብይ ስለዝኾነ ይርህርህ ንደቂ አዳም ዘዋረዶም እግዚአብሔር ንደቂ አዳም ተዋርዶም ፈቱ ኣይኮነን ምኽንያት ኣለዎ ዝብል ምኽንያት ኣለዎ እንታይ ስለዝበሉ ስለዝዓንገዱ እምቢ ስለዝበሉ ኣይግዛዕን ስለዝበሉ ካልኦት ነገራት ስለዝመረጡ ፈትዩ ኣይኮነን እግዚአብሔር መቅጣዕቲ ከምትኸሎስ ፈትዩ ኣይኮነን ደስ እንዳበሎ እንዳተዓጎሰ ኣይኮነን ማንም ወላዲ ወዱ ከጥፍ ከሎ እንዳተዓጎሰ ኣይሃርሙን ፍሽኽ እንዳበለ እንዳሰሓቀ ኣይሃርሙን ንምንታይ ወዱ ስለዝኾነ ከብዱ ስለዝገላበጥ ንምንታይ ግን ይቐፅዖ ለይልና ዲሲፕሊን ክኸውን እምበር ስለዝፀጦ ኣይኮነን እግዚአብሔር ከምኡ ካብኡ ንላዕሊ ዱር እዩ እግዚአብሔር ይመስገን ክብርና አምላክ ይሁን ፈትዩ ኣይኮነን ኣብ 34 ኤርምያስ ዝተፈለየ ነገር ይዛረብ ውርድ ኢሉ እዚ ክፍሊ እዚ ካብ ምርኮ ከይዶም ኣብ ዝተፈላለየ ቦታታት ተሃገሩ ከምዚ ኢሉ ኤርምያስ እግዚአብሔር እሱራት ቤት እግዚአብሔርስ ዘይፈልጦ ነገር ሰብ መንፈሱ ብምንታይ ይድቆስ ብዘይገበሮ ገበን ክእሰር ብዘይገበሮ ገበን ክእሰር ከሎ ሰብ መንፈሱ ይድቆስ ብፍላይ ድማ ንኣምላኽ እንዳምለኸ ብትውቅኑዕ መገዲ እንዳኸደ ተጎቲቱ ከኣቱ ከሎስ ምኽንያት እግዚአብሔር እንታይ ብል ይፈልጥ እግዚአብሔር ዘይፈልጦ ነገር የለን ካብ ፊት እግዚአብሔር ዝተሰወረ ነገር የለን እንደገና እቲ ሰብ ዝሃቦ መሰል ክጋስ ከሎ من እግዚአብሔር ዘይፈልጦ ኣይኮነን መሰሉ ክጋስ ከሎ እግዚአብሔር ይፈልጥ ዘይፈልጥ አምላክ ኣይኮነን ዝፈልጥ አምላክ እዩ እቲ ንሱ ዝሃቦ መሰል ክጋስ ከሎ ይፈልጥ ኣባይቶ ይፈልጥ ባይቶ ከሎን ይፈልጥ እዩ መን እግዚአብሔር ታይብል ይፈልጥ እዩ ኢትዮጵያ ካላንደር
ጉዳይ ከጣሪው ዶሮን ሲያታጥቷ ጉዳይ ከጣሪው ኮይኑ ግን ተጣሪውስ ዳሃር ተኣኪቦም እቶም ሓደ ሰብ ናይ ማሕበርና ቅሺ ዝነበረ ኣብቶማት ዳሃር ጠፋኣተኛ መንዩ መንግስቲኡ ተመጣጣኒ ኃይሊ ይተጠቀመ ምስል በጣም ዘለቅ ምስል ፕሮፓጋንዳ ትነፍሕ መናፍሕ እቲ ሓቂ ግን ክመጽእ ከሎ ክሕጥዎ ይከኣል መብዛሕትኦም ኣመንቲ ስለዝነበሩ ሓደን ክገብሩ ከሎ ይርዩ ንጹህ ደም ክፈስስ ከሎ እግዚአብሔር ይርዩ ዘይርዩ አምላክ አይኮን እግዚአብሔር አባይቶ ፍትሒ ከካስ ከሎ ይርዩ እግዚአብሔር ሪዩ ድማ ባዕሉ ይዝፈር እግዚአብሔር ተዘአዘዞ ሓደ ሰብ ነቲ ዝተዛረቦ አባይቶ ፍትሕ ከሎውን ፈልጥ እግዚአብሔር ተዘአዘዞ ሓደ ሰብ ነቲ ዝተዛረቦ ኣብ ክብሪ ክፉን ጽቡቕን ንሱ ክእዝዝ ከሎ እዩ ነፍስ ወከፍ ኃጢአት ሰብ ከጉረምርም አይጥቦ አብ አምላክስ ነግሮምርም ምሕረት እግዚአብሔር ክንውት ኢየሱስ ክርስቶስ ትማልን ሎምን ንዘለዓለም ያውዩ ዳዊት ሰራዊቱ ንጉስ ዳዊት ምስቆጠረ መቅዘፍቲ ካብ አምላክ ምስመጾ አደ ነገር ይሉ ንጉስ ዳዊት እዚ ህዝብን ታይሩ አንይበት ኢሉምበር አየጉረምረመን ኣብ ቅድመ አምላክ እግዚአብሔር ዘጉረምርም ሰብ ዘጉረምርም እስራኤላውያን 40 ዓመት ኣብ ምድረ በዳ ዘትረፎም ምግሩምራም 40 ዓመት እግዚአብሔር ግን እንታይ ገይሩሎም 10 ጊዜ ተአምራት ሬድሲ ቀይሕ ባሕሪ ከፊሉ አስጊርዎም መና ካብ ሰማይ አውሪዱሎም እንተ ዓመሙ ፈዊስዎም እንተ ጸምኡ አስቲዎም ካብ ሰማይ ማና ዝኒቡሎም ዘይገበረሎም ነገር የለን ግን ሰልቹና ክሳብ መዓሲና ንኸይድ ከምዚ ክሳብ መዓሲና ንኸውን ምጉርምራሚ ነይሩ እቲ ናይ እግዚአብሔር ፕላን እቲ ናይ እግዚአብሔር አጀንዳ አይተረድዑምን እንደገና እንታይ ኢሎም አታ ንግብጽ ተንምለስ ማዓሸና ሽጉርቲ ክንበልዕ ጻዕዳ ሽጉርቲ ኣብ ጌሴም ይወሃቦም ነይሩ ጻዕዳ ሽጉርቲ ከይሓሙ ኮይ ዝወሃቦም ጻዕዳ ሽጉርቲ ወልፍ ስለ ዝነበሮም ጻዕዳ ሽጉርቲ እቲ ሽጉርቲ ስቃሒሉና ሰብ ሽጉርቲ መቃመሚያ እምበር ሽጉርቲ ቃሕብሎ መቃመሚያ ሽጉርቲ ቃሕ ዝብሎ ሰብ ተሪኻስ ዝገደንቐካ ኮይ ካብ ጭንጫ ካብ ዓለት ካብ ከውሒ ማይ ክወጽእ ከሎ ክትነቕ ዝግባእ እምበር ብዛዕባ ሽጉርቲ ክትሓስብ ዘገርም ነገር እዩ እስራኤል እሞ ሽጉርቲ ኢኹም ደሊኹም ጽቡቕ ታ ሽጉርቲ ሜላን ከነዓንም ሜላን ኣብዚ ኣትተርፉ ደቅኹም ግን ይኣቱ እግዚአብሔር አምላክ
ንግብጽ ዘይፈልጡ ወለዶ ኣተስዩ እታ ዝሓሰባ ፈጺምዋ ናይ እግዚአብሔር ሓሳብ ዘለዓለማዊ እዩ ኢየሱስ ክርስቶስ ትማልሎምን ንዘለዓለም ሕያው እዩ እቲ ፍቓድ ኣምላኽ ኣይዕጸፍን እዩ ኣባታቶም ተዘይኮነ ኣብ ደቆም ተፈጺሙ ደቆም ነታ ናይ ተስፋይቱ ምድር ሪኦማ እግዚአብሔር ካብ ዘለዓለም ንዘለዓለም ሕያው እዩ ስለዚ ንእግዚአብሔር ካብ ምጉርምራም ምሕረቱ ንዘለዓለም እዩ ኣብ እግዚአብሔር ተስፋ ምግባር ክንደይ ሰናይ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ተስፋ ኣምላኽ ኣይዕጸፍን ምሕረት ኣምላኽ ዘለዓለማዊ እዩ ካብ ዘለዓለም ንዘለዓለም እግዚአብሔር ክርስቶስ ኢየሱስ እቲ ዘለዓለማዊ ምሕረቱ ሂቡና ኣሎ ክብርን ምስጋናን ንዘለዓለም ንዑ ይኹኖ ሃሌሉያ ስለዚ ኣብ እግዚአብሔር ተስፋ ንግበር ኣብ እግዚአብሔር ትውክልትና ንግበር ትውክልትና ተስፋና ኣብ ጎይታ ሰራዊት ነፍስናን መንፈስናን ስጋናን ኣእምሮናን ኣብኡ ይወከል ብጀቁዑ ጸኒዑ ዝነብር ዘለዓለማዊ ነገር የለን ኩሉ ብግዚኡ ፈራስ እዩ ኩሉ ብግዚኡ ዝወድቕ እዩ ኩሉ ብግዚኡ ዝበልይን ዝኣርግን እዩ እቲ ዘለዓለማዊ እቲ ሕያው እቲ ጻዲቕ እቲ ቅዱስ ዝኾነ ኣምላኽ ኣብኡ ተስፋ ንግበር ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሃሌሉያ ክብርና ኣምላኽ ይሁን ክንጽልይና እግዚአብሔር ኣምላኽ ነመስግነካ እቲ ዘይዕጸፍ ዘለዓለማዊ ተስፋኻ እቲ ዘይስበር ዘለዓለማዊ ኪዳንካ ካብ ዘለዓለም ንዘለዓለም ይነብር እዩ እሞ ክበር ንብለካ ኣለና ቅዱስ እግዚአብሔር ስለዝገበርካልና ተስፋ ስለዝገበርካልና ምሕረት ስለዘፍሰስካልና ጸጋ ክብሪ ምስጋና ንህበካ ኣለና ክበር ተመስገን ንብለካ ኣለና ውዳሴን ኣምልኾን ንዓኻ ይኹን ተሪፉ ዘሎ ግዜ ኩሉ ንዓኻ ክብርን ምስጋናን ውዳሴን ኣምልኾን ይኹን መገድና ሁሉ ንዓኻ ዓሊፍና ንህብ ኣለና ብክብር ወድኻ ብኢየሱስ ክርስቶስ ስም ኣሜን